በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ለክሙ ክብራን አሐቲ ወአኀዌ እፎ ሀለክሙ ሰላም ንአሐቲን ይሁን ክብራት አሕዋቴ ንአሐቲን ከመይ ኢኹም ከም እግዚአብሔር ቅዱስ ፍቃድ ኣብ ጌተ ሰማኒ እትብል መዝሙር ሓቢርና ንዘምር። ኣብ ጌተ ሰማኒ ኣታኽልቲ ስፍራ ኣብ ጌተ ሰማኒ ኣታኽልቲ ስፍራ ንዓና ኢሉ ጐይታ ረኸበ መንከራ ኣብ ጌተ ሰማኒ ኣታኽልቲ ስፍራ ኣብ ጌተ ሰማኒ ኣታኽልቲ ስፍራ ንዓና ኢሉ ጐይታ ረኸበ መንከራ ኣዳምን ሔዋንን ዝሰርሕዎ ኃጢአት ኣዳምን ሔዋንን ዝሰርሕዎ ኃጢአት ንዓና ነይሩና ከቢድ ናይ ሞት ቅጽዓት ኣብ ጌተ ሰማኒ ኣታኽልቲ ስፍራ ኣብ ጌተ ሰማኒ ኣታኽልቲ ስፍራ ንዓና ኢሉ ጐይታ ረኸበ መንከራ መስቀል ተሸኪሙ ወረዶ መንከራ መስቀል ተሸኪሙ ወረዶ መንከራ አይሁድ ገረፍዎ ኩሎም በብተራ ኣብ ጌተ ሰማኒ ኣታኽልቲ ስፍራ ኣብ ጌተ ሰማኒ ኣታኽልቲ ስፍራ ንዓና ነይሩና ንዓና ኢሉ ጐይታ ረኺቡ መንከራ ድንግላይ ካልእትን ንብዓታ ክትክልክል ድንግላይ ካልእትን ንብዓታ ክትክልክል እንዳረአየቶ ወዳ ክንከባለል ኣብ ጌተ ሰማኒ ኣታኽልቲ ስፍራ ኣብ ጌተ ሰማኒ ኣታኽልቲ ስፍራ ንዓና ኢሉ ጐይታ ረኸበ መንከራ በአምላኽነቱ እንከይፈረደሎም በአምላኽነቱ እንከይፈረደሎም ከምዚሉ ጸለየ ኦ አቦይ መሓሮም ኣብ ጌተ ሰማኒ ኣታኽልቲ ስፍራ ኣብ ጌተ ሰማኒ ኣታኽልቲ ስፍራ ንዓና ኢሉ ጐይታ ረኸበ መንከራ ብሰፊሕ ስልጣኑ ኩሉ ዝፈጠረ ብሰፊሕ ስልጣኑ ኩሉ ዝፈጠረ ብሰብ ተገረፈ ሞተውን ተቀብረ ሞተው
ኣታኽልቲ ስፍራ ኣብ ጌተ ሰማኒ ኣታኽልቲ ስፍራ ንዓና ኢሉ ጐይታ ረኸበ መንከራ ኣብ መበል ሳልስቱ ብሓይሉ ተንሥአ ኣብ መበል ሳልስቱ ብሓይሉ ተንሥአ እንዳረአይዎ ናብ ሰማይ ዓረገ ኣብ ጌተ ሰማኒ ኣታኽልቲ ስፍራ ኣብ ጌተ ሰማኒ ኣታኽልቲ ስፍራ ንዓና ኢሉ ጐይታ ረኸበ መንከራ ኣጽኒዕና ንሓዛ እምነት ተዋህዶና ኣጽኒዕና ንሓዛ እምነት ተዋህዶና ክመጸና እዩ መንታን ክወስደና ኣብ ጌተ ሰማኒ ኣታኽልቲ ስፍራ ኣብ ጌተ ሰማኒ ኣታኽልቲ ስፍራ ንዓና ኢሉ ጐይታ ረኸበ መንከራ ኣብ ጌተ ሰማኒ ኣታኽልቲ ስፍራ ኣብ ጌተ ሰማኒ ኣታኽልቲ ስፍራ ንዓና ኢሉ ጐይታ ረኸበ መንከራ አሚን። ስለ ቅዱስ መዝሙሩ ቅዱስ እግዚአብሔር አምላክና ሽሙ ዝተኸበረ ዝተመስገነ ይኹን። ብሕማማቱ ይቤዘወና፣ ብስቕለቱ ያድሕነና፣ ብትንሣኤ ድማ ምስኡ የተንሣአና። አሚን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሚን።